ይከኣል እሞ ጎይታ ኣምላኽ ሎሚ ንስኻ ትዛረብ። እግዚኣብሔር ኣቦይ ንባርያኻ ተጠቐመሉ፣ ልኡኽ ኮይኑ ክዓይስ ደግፍዎ። እግዚኣብሔር ኣምላኸ ንኣሕዋተይ ከዓ እግዚኣብሔር ኣምላኸ እንሆ ናይ ምቕባል መንፈስ፣ እግዚኣብሔር ኣምላኸ እንሆ ናይ ምሕረት መንፈስ እግዚኣብሔር ኣምላኽ የፍሰሰሎም ኣለኹ ብኢየሱስ ክርስቶስ ስም። ርድኣና፣ ንቓልካ እግዚኣብሔር ንስኻ ኣኽብሮ ብኢየሱስ ክርስቶስ ስም፣ ኣሜን። ግብዝነት ዝብል ኣርእስቲ እዩ። I don't know፣ ኣብኣ ረኺብያ እታ ቃል ኣብዛ ፅሕፍቲ ካብኡ እያ ልዕልያ ማለት ጥዕምቲ ቃል ኣይኮነትን፣ ግን ከምኣ እያ እታ ፅሕፍ ኣብታ ክሳይ ዘላ። ኣብ ገላትያ ዝበሃል መፅሓፍ ካብ ዝሕዞ ሓያላይ ኮይኑ ኣሎ። እንዳፈተኾ ከዓ ከይዳ ኣለኹ። መፅሓፍ ዘይኮነት ደብዳቤ ማለት እዩ። እንዳፈተኾ ከይዳ ኣለኹ። መዓስ ኣየናይ ዓመተ ምህረት ከም ዝውዳእ ኣይፈልጥን እየ። ጎይታ ከይመፀ ከሎ ክውዳእ ግና ተስፋ ገብር። ከይመፀ ወይ ኣነ ከይከድኩ ከለኹ። ዘገርም ክሳይ ኣለዎ፣ ይፈትዎ። ድሕሪ ሕጂ ክዛረብ እንተ ደኣ ኮይነስ መብዝሕትኡ ግዜ ብዝካለል መጠን ካብ ገላትያ እየ ክዛረብ ማለት እዩ። ኬፋ ይብል ምዕራፍ 2 ቁፅሪ 11 ዘሊለ እየ ካብቲ ክሳየ። ኬፋ ናብ ኣንጾኪያ ምስ መጸ ግና ተኸሲሱ ነበረ እሞ ገጽ ንገጽ ተቃወምክዎ። ገለ ሰባት ካብ ያዕቆብ ከይመጹ ምስ ኣሕዛብ ሓቢሩ ይበልዕ ነበረ። ምስ መጸ ግና ንሰብ ግድረት ፈሪሑ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድ እውን ምስኡ ተገበዙ። በርናባስ እኳ በቲ ግብዝንኦም ክሳዕ ዝሰሓብ ኮነ። ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረኣኹ ግና ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክንስኻስ ብናይ ኣይሁድ ዘይኮነስ ብንብረት ኣሕዛብ ካብ እትህሉ ከመይ ኢልካ ደኣ ነቶም ኣሕዛብ ብንብረት ኣይሁድ ክህሉ ብግዲ ትብሎም ኣለኻ ኢልዎም። ኦኬ? እንታይ ተፈጢሩ? ኣቡና ጴጥሮስ ናበይ መጺኡ? ናበይ ዓዲ መጺኡ? ኣንጾኪያ ትበሃል። ሎሚ እዛ ኣንጾኪያ እያ ትርከብ፣ ኣብ ተርኪ እያ ትርከብ። ኩሉ ናብ እስልምና ተለወጠሉ ኣከባቢ እዩ። ሒደት ግን ምልክት ኣለዎ እቲ ቦታ። እቲ ዓብዪ ምንቅስቃስ ናይ ወንጌል ኣብዚ ከተማ እዩ ተኻይዱ። እግዚኣብሔር ኣምላኽ ብዓቢ ነገር ዝሰርሓሉ ከተማ እዩ። ግን እንታይ ኮይኑ? ጴጥሮስ እንታይ ኮይኑ? ኣቦይ ጴጥሮስ እንታይ ኮይኑ መስለኩም? ተኸሲሱ። እንታይ እቲ ክሲ እንታይ ነይሩ? ብምንታይ ተኸሲሱ? ብምንታይ ተኸሲሱ? ብብልዒ። ያ፣ ብብልዒ ተኸሲሱ። ኣይገርመኩም? ሰብሲ ብብልዒ ክፈላለ ዘገርም ነገር እኮ እዩ። ሃይማኖት ከመይ ዝኣመሰለ ሓያል ማእሰርቲ እዩ። ንሰብሲ ከም ሰብ ክትሪኦ ከማን ዘየኽእል በቃ ክሳዕ ክንድኡ እዩ። ናብ የሱስ ክርስቶስ ምጻኹ ግና ጎይታ እንታይ ገይሩ መስለኩም? ቅንጥጥ ኣቢሉ ዝነበረኒ ኩሉ ሕማም እንታይ ገይሩለይ? ፈዊሱኒ። ብጣዕሚ ገርመኩም እዩ። ሱዳን ከይደሲ፣ ኣብ ሓደ ገዛ ይበልዕ ነይረ እሞ ድሓር ናይ እንዳ እስላም ገዛ እዩ። ሕጂ ኣነ ኣይፈለጥኩን። ስእሊ በልዕ ነይረ፣ ዝሰርሑለይ ስእሊ በልዕ። ድሓር፣ ዋዕ፣ እዚ ቆልዓሲ ገለ ኢላ እታ ሰበይቲ። ድሓር ሰብ መጺኡ፣ "ደሓን ዲኻ?" ኢሉኒ። "እወ፣ ደሓን እየ። እንታይ ደኣ?" ኢለ ኣነስ፣ "ካብ ስጋ ናህና እንዳበላዕኻ?" ኢሉኒ። "እወ" ኢለዮ ኣነ ኸዓ። ኣነ ስጋ በጊዕ፣ ስጋ ከብቲ ዝበልዕ ዘለኹ ኣይኮነን። ስጋ ሰብ ኣይኮነን ዝበልዕ ዘለኹ። ስለዚ ጥዒሙኒ ኣሎ። ብጣዕሚ ኸዓ ክጥዕምካ ማለት እዩ። ጥዒሙኒ ኣሎ ኢለዮ። ኢለክ እንደ ነበርኩን ኢልዋ ንስኻ። ኢለክ እንደ ነበርኩን። እዚ ካብቶም ገስገስቲ ኢልዋ። ገስጋስ ኮ ኢየሱስ እዩ፣ ገስገስ ለዊጡኒ። እመኑኒ፣ ቅንጥጥ ኣቢሉ ለዊጡኒ። ቶታሊ ቀይሩኒ በቃ። ንዓይ፣ 180 ዲግሪ እየ ተለዊጠ። ንኣምላኽ መስግኖ። ግናይ ባህርያት ነይሩኒ እዩ። ሕጂ ከምዚ ዘይበኣስ ክትርእዩኒ ከለኹም ኣይበኣስን። ምሽ ሓቀይ? ተባኢሱ ዝፈልጥ ያ፣ ተባኣሳይ ነይረ እየ። ሰታይ ነይረ እየ። ኩሉ ነገር ፈቲነ እየ። ኣብ ዓለም ዘሎ ዘይፈተንክዎ ወላ ሓንቲ ነገር የለን። እመኑኒ። ጎይታ ካብኦም ዝሕቕ ኣቢሉ ግና እንሆ ኣብዚ ሕጂ ቁርሚጣ ኩሉ ገይሩኒ። ስለዚ ብልዒ እዚ የበኣስ ርኢኹም ዶ? ዘገርም ነገር እዩ። ከበኣስ ዘይግብኦ እዩ። ምሶም ኮንካ ትበልዕ፣ ምሶም ካልኦት ኮንካ ትበልዕ። በዚ ትፈላለየ። ሕጂ ጴጥሮስ ኣብዚኣ ከተማ እዚኣ ምስ መጸ ተኸሲሱሉ ዘሎ ነገር እንታይ እዩ? ኣበይ ከም ዝነበረ ኣይፈልጥን እየ፣ ወይ ኣበይ ናይ ቦታ ከም ዝበልዕ ኣይፈልጥን እየ። ግን ምስቶም ኣህዛብ ይበልዕ ነይሩ ሲ ካብ ያዕቆብ ይብል ሓቀይ። ያዕቆብ ማለት ጄምስ ዲዮም ትብሎ እንግሊሽ፣ እቲ ናይ ሓዊ ጎይታና የሱስ ክርስቶስ ኣብ ግብረ ሃዋርያት፣ 15 ምዕራፍ ካብቶም ውሳኔ ዝሐለፈ እዩ። ካብኡ መጺኦም፣ ተላኢኾም ድዮም መጺኦም፣ ሰለይቲ ድዮም ኣይፈልጥን እየ። ግና እዚኣቶም እቶም ዘለስ እዮም። እንታይ እዮም ዝብሉ? ሕጊ፣ ሕጊ፣ ሕጊ ዝብሉ ሰባት እዮም። ነቲ ወንጌል ወይ ከዓ ነቲ ጸጋን ነቲ ሕግን ብሓንሳብ ሓዊሶም ክኸዱ ዝደልዩ ሰባት እዮም። ሕጂ ኣብዚኣ እዩ እቲ መቐራቕሮ ኣትዩ። ኣሕዋተይ፣ ኣብ ሓደ ሓደ ግዜ መቐራቕሮ ትኣቱ ዶ? ኣምላኽ ሓይሊ ይሃብኩም። ንሓቂ ጠጠው ክትብሉ፣ ነቲ ዝኣመንኩም ጠጠው ክትብሉ። ጴጥሮስ ሕጂ እዚኣ ተበዲሁ፣ በቃ ማለት ምስኪናይ ተሳዒሩ። ሕጂ ንሶም ምስ መጹ እንታይ ንዖም ፈሪሑ እዩ ዝብል። ፍርሒ ኸ ኣላታ ምሳ። ፈሪሑ እንታይ ገበር? ኣልገሰ ይብል። ሓቂ? ኣልጊሱ። ሳይድ ወሲዱ። ምስቶም መን? ምስቶም ኣይሁዳውያን። ሕጂ ኢማጂን እዞም በዚ ዘለዉ ኸ እንታይ ክብሉ እዮም? Wait a minute፣ እንታይ ኢኻ ክብሉ እዮም? ምሳና ትበልዕ ነርካሲ፣ ሕጂ ኦልሬዲ እንታይ ኮንካ? ኣልጊስካ ናብዚ። እግዚኣብሔር ካብዚ የድሕነና ኣሕዋተይ፣ ነቲ ንብሎ ንነብር ህዝቢ ክንከውን። ድሓር እቲ ዘሕዝን ከዓ እንታይ መስለኪ፣ መስለኩም ከዓ? ጴጥሮስ ጥራሕ ዘይኮነስ በርናባስ ከይተረፈ እውን እንተኾይኑ ተገቢዙ። ግብዝና፣ ግብዝና ዝብል ስለ ዘሎ ቃል ግብዝነት ኢሎ ኣቢለ ዘለኹ። ግብዝ ዝብል ቃል ክንሪኦ ከለና ኣክተር ማለት እዩ። ሓቀይ? ኣክተር እዩ። ኣክተር እንታይ ዝገብር? ኣታ ስቴቶስኮፕ ሒዘ ክመጽእ ሓሲብ ነይረ ሎሚ፣ እዚ ኔክስት ታይም። ነዞም ኣብዚ ቅድሚ ዘለዉ ሲ ፍትሾም፣ ልቦም ከመይ ይሰርሕ ኣሎ፣ ገለ መለ እንታይ ኮ ትብላ፣ ሰንብድ እጆኸ። ግን ሓኪም እንትበልኩም ትኣምኑ እንዶ? ሓኪም እንትበልኩም ትኣምኑኒ? ኣይ፣ ፋሕ ኢልዎም በልኩም ትኾኑ። እንተኾነ ኮይኑ ግን እንታይ መስለኩም? ግብዝነት ማለት ከም ዝኣምሰለ እዩ። ዘይኮንካዮ ምዃን። እዞም ኩሎም ኣክተርስ ክትሪኦም ከለኹም በቃ ተዋጋእቲ ኮይኖም ድዋዕዋዕ ክበሃል ትሪኦም። ግና እንታይ እዩ? ሃሊውድ ከይድና ክንርኢ፣ ኣነ በዓልቲ ቤተይን፣ ቱር ጌርና ማለት እዩ። ድሓር ኣብ ሓደ ቦታ ምስ በጻሕናስ ቀላይ ኣሪኦምናስ፣ መሐንበሲ እኮ ኣይተኣክልን እታ ቀላይ። እዚ ኩሉ ባሕሪ ውቅያኖስ ዝናወጽ ገለመለ ሰርሕዎስ ኣብዚ እዮም ብሎምና። እዋይ። እዚኣ ውቅያኖስ ተሪፉሲ፣ ንእሽተይ ናይ ቆልዑ ጀልባ እውን ኣይትገብርን እያ። ድሓር እቲ ገዛውቲ፣ እቲ ዘገርም ገዛውቲ ኩሉ እንተኸይድና ረኣይዎ ተባሂልና ርኢናዮ። ወለኸ፣ ገሊኡስ ብባኮ እዩ ተሰሪሑ ከዓ ገርበኩም እዩ። ግን ከመይ ዝኣምሰለ በላሶ ኮይኑስ ዋዕዋ በል። እዚ ኩሉ እንታይ እዩ? ግብዝነት እዩ ማለት ዘለኩም ኣክት እዩ። ክርስትና ግና ዝንበር ህይወት እዩ። መዓልቲ መዓልቲ ነቲ ዝጸውዓካ፣ ነቲ ከም ብሓድሽ ዝፈጠረካ ጎይታ መሲልካ ምንባር እዩ። ኣምላኽ ይባረኽ። ንዕኡ ኢኻ እምተ ትገብሮ፣ እሱ ኸዓ ግብዝነት የብሉን። ትማሊ ከምኡ፣ ሎሚ ከምኡ፣ ንዘለኣለም ከምኡ እዩ። ይባረኽ። ስለዚ እዛ ግብዝነት ትብል ቃል፣ ብጣዕሚ ክስታይ እያ። ሓደ ሓደ ግዜ ጸርፊ ትኸውን እያ፣ ሓቀይ ዶ? ንዳዊት፣ ሕጂስ ኣብዚኣ ቅድሚያ ኣሎ እሞ፣ you know፣ ግቡዝ። ካልእ ግዜ እኮ ከምዚ ዝምር ኢኻ፣ ዝም ተጣኻ ንሰብ ከተርኢ ኢኻ ዝምር ዘለኻ ከምዚ ዝብሎ፣ ወል፣ ዓቢ ጸርፊ ይኮነን፣ ግን ኣምላኽ ዳዊት ግና ከምኡ እዩ ኩሉ ግዜ። ያ፣ ኣብ ብዙሕ ቦታ ርእየዮ፣ ኣብ ብዙሕ ቦታ፣ ኣብ ብዙሕ ገድሊ ርእየዮ ኣምላኽ ባረኽ። ያ፣ ኣብ ክንዱ ንብዓተይ ጀበብ ኣቢለስ በኽየሉ ኣለኹ። ኣብ ዝተፈላለየ ግዜ፣ ኣብ ዝተፈላለየ ግዜ ኣምላኽ ባረኽ ከምኡ እዩ። ያ፣ ክርስትና ከም ዝኣምሰለ እዩ ከምኡ ዘለዎ። ኣብቲ ዘይከኣል ግዜ፣ ጸልማት ዝነበረ ግዜ ሲ፣ ዋው ኢሉስ፣ ናይ ብሓቂ ደሓን ኣለኻ ዝበልክዎ ግዜ ኣሎ። ኣምላኽ ባረኽ። ያ፣ ደሓን ኣለኹ፣ ጽቡቕ ኣለኹ። ዋው፣ ኢላ፣ ክርስትና እዚኣ እያ። ኣብቲ ዘይከኣል ዝመስል፣ ኣብቲ ዝጸልመተ ግዜ፣ ኣብቲ ዘፍርህ ግዜ፣ ኣብቲ ራዕዲ ዘለዎ ግዜ እንታይ ምባል? ጠጠው ምባል እዩ። ምክንያቱ እግዚኣብሔር እንታይ ፈታኒ ኣምላኽ እዩ። I don't know why። ይዕዘበካ እዩ። ጠጠው ኢልካሲ በዚ ባሕሪ፣ በዚ ኸዓ ግብፂ እንዳመፀ ከሎ ጠጠው ክትብል ከለኻ ራዕራዕ ክትብል ኣይደልየካን እዩ ኣምላኽ። I don't know why። እመነኒ ይብለካ። እመነኒ። እመነኒ። ኣነ ንኩሉ ገይረዮ። ንኣይ ክእዘዝ ዘይክእል ወላ ሓንቲ የለን። ኣጆኻ እመነኒ፣ እመነኒ ይብለካ ጎይታ። ኣምላኽ ሓግዘና። ያ። ስለዚ ኣይሁዳውያን ወይ ከዓ ንኸዓ ደቂ ግዝረት እንትመፁ መን ሽሙ እዚ ጴጥሮስ እንታይ ኮይኑ? ተገቢዙ ጥራሕ ዘይኮነ እንታይ ኮይኑ? ፈሪሑ ከዓ ኣይገርመኩምን? ጴጥሮስ ዝኣክል ሰብኣይ። ጴጥሮስ ዝኣክል ሰብ ይርዳእኩም ኣሎ ጴጥሮስ መን ምዃኑ? ያ። ክዳውንቲ ተጊፎም ሰባት እኮ ዝድሕኑ ሰብኣይ እኮ እዩ። ትፈልጡ ዲኹም? ጴጥሮስ እኮ ያዕቆብ ምስ ተሰየፈስ ንሱ እውን ክስየፍ ተዳልዩ ኣብ ዝነበረሉ ሰዓት መልኣኽ መፂኡ እኮ ከምዚ ገይሩ ዘውፅኦ ሰብኣይ እኮ እዩ። ኣይኮነን ድዩ? እዚ ኳ ዓይነት ተመክሮ ዘለዎ ሰብኣይ ይፈርሕ? ዋው። እዎ፣ ትፈርሕ ኢኻ ደሓን፣ ኦኬ። ኣጆኹም። ጎይታ ግን ኣብ ሰፈሩ ኣሎ። ኣብ ሰፈሩ ኣሎ። ኣጆኻ። ምልስ በል። ግን ኣብዚ ሓንቲ ትገርመካ ጸጋ ኣላ፣ ጽቡቕ ጸጋ ኣላ። እንታይ ኣላ መስለኩም? እቲ ገሳጺ ይኹን እቲ ተገሳጻይስ ክልቲኦም ሲ ብሩኻት። ይመሳገኑ ኸዓ። ዘገርመኒ ማለት ኩሉ መጽሓፍ ቅዱስ ትፈልጡ ኣለኩም። ጴጥሮስ ብዛዕባ ጳውሎስ ብዙ ዝጸሓፎ ነገራት ኣሎ። ሕነ ክፈዲ ኢሉ ወይ ከዓ ንኸዓ እንታይ ዝበሃል እዚ ሽበራ ክገብር ኢሉ ኣንጻር ጳውሎስ ኣይተለዓለን። ጥቕብል ኣቢሉ ውሕጥ ኣቢልዋ ሲ፣ ውሕጥ ኣቢልዋ ስቕ ኢሉ። ኣይገርመኩምን? እምበር ብዙሓት ደገፍቲ እኮ ኣለዎ እዮም። ግና ከምኡ ኣይኮነን ክርስትና። ሓቂ ክነገረካ ከሎ ነቲ ሓቂ ውሕጥ። That's it። እንታይ ኣለዎ እኮ ኣይመስለኩምን? ሰብ ሓመድ ይጸልእ፣ ምስ ሓመድ ከዓ ይነብር። ኣጆኹም። ትሕት ምባል ብጣዕሚ ከቢድ ነገር ኣይኮነን። እንታይ ኣለዎ? እንታይ ኣለዎ? ያ፣ ስለዚ ታሪክ ከም ዝኣምሰለ እዩ። ሓቀይ? ከም ዝኣምሰለ ታሪክ እዩ። እዚኣ ነጊረኩም ተወዳእኹም ከማን ቀሊል ምሽ ሓቀይ? ያ። ክርስትና ዝንበር ህይወት እዩ። ያ። ዝተባሃለ እንተተባሃለ፣ ዝተባሃለ እንተተባሃለ፣ ነቲ ካብ ሰማይ ዝመፀ ቃል ኣይንልውጦን ኢና፣ ኣሕዋት። ዝተባሃለ እንተተባሃለ ሲ፣ ነቲ ጎይታ ዝበሎ ፈጺምና ኣይንልውጦን ኢና፣ ክንልውጦ ንኽእል ኢና። ክንነብረሉ ግና ተጸዊዕና ኣለና። ምርጫ ናተይ ናትኩም እዩ። ያ። እቲ ሓደ እውን ኣይኮነን፣ እቲ ሓደ እውን ዘንብረና። ኣነ እተምሃርኩ ኣብ ህይወተይ እንታይ ኣላ፣ ሰብ ድላዩ ይዛረብ፣ ስቕ ኢልካ ምኻድ። እዚኣ ተማሂረ እያ፣ ጽቡቕ ገይረ ከዓ ሒዘ ኣለኹ። ድላዩ እንተበለ ሰብ፣ ድላዩ፣ ስቕ። ያ፣ ወል ዝተፈላለየ ዘረባ ተነጊሩኒ እንድዩ፣ ግን I don't care። ካብቲ ሓቂ ሲ ኣይትሓልፍን እያ። ያ። ስለዚ እግዚኣብሔር ኣምላኽ ጸጋ ንኩላና የንብረልና። ሰለስተ ዓይነት ነገር ኣብ ተፈጺሙ፣ ሓደ እቲ ብቕንዕና ዘይምምላስ፣ ካልኣይ ከዓ፣ ኣነባብራ ናይ ጴጥሮስ፣ ሓንሳ ናብዚ፣ ሓንሳ ናብዚ፣ I don't know፣ እንዴ ኣምላኽ። ግና you know what፣ ንምንታይ መስለኩም ኣነ ይሕጉሰኒ? እንቋዕ ተጻሓፈ። እንታይ እንቋዕ ተጻሓፈ? ኣይገርመኩምን? እንቋዕ ተጻሓፈ እሞ በሉ ብኩላኻትኩም፣ እንታይ መስለኩም? እንተዘይጸሓፍ ነይሩ፣ ክርስትና ምኸበደና ነይሩ። ኣይኮነን? ዳዊት ተጋግዩ እንተዘይበሃል ሲ፣ you know what? ከም ገለ ጥምብላሕ እንተኢልናስ ምውፃእ ምሳና ነርና። ግን ዘውፅእ ኣምላኽ ኣሎ ኢልናስ ናብኡ እንታይ ንገብር? ንጠምት። ኣነ ፐርፌክት እየ ዝብል እንተ ደኣ ኮይኑ፣ ወይ ቅዱስ ሚካኤል ገብርኤል ኮይኑ ኣሎ፣ መንገብገቡ ስለ ተሰብረ ጥራሕ እዩ ኣብዚ ምድሪ ዘሎ። እግዚኣብሔር ይባረኩም። ግብ ኢሉ ካብ ሰማይ ወሪዱ ሲ፣ ብዘይ መንገብገብ ግን ኣይነብር ኣሎ። እቲ ካልእ እንታይ እዩ? እቲ ንሱ ባዕሉ ጴጥሮስ እንታይ እዩ? ብናይ ኣህዛብ ናብራ እንዳነበረስ ነቶም ካልኦት እንታይ እዩ? ብናይ ኣይሁድ ናብራ ክነብሩ ምባሉ እዩ። ማለት ሲ፣ ምርኣዩ እዩ እምበር፣ ክዛረብ እኳ ዝብል ኣይረኣኹን ኣነ ግን፣ ድማ ኸ ግዲ ኸ እዩ ኸ፣ ኣይኮነን ግዲ ኢሉ ኸ ዝብል ኣሎ። ሪኹም ኣንብብኩም ኣለኹም? ግዲ ኸ ኢሉ፣ ዋይ ጴጥሮስ፣ እንታይ ኮይኑ እንታ ትብል ሽዑ፣ ምሽ ሓቀ? ዋው። እሞ ምስዞም ከምዚኦም ዝኣምሰሉ ሰባት ክነብር ሲ፣ ከመይ ጌርካ ኢልካ ወላ እንተነጥነጥካዮም ከምኡ እዮም። ከምኡ እዮም። ኣጆኹም ግና እግዚኣብሔር ኣምላኽ ባረኽ። ንሶም እውን እንታይ እዮም? ንመንግስቲ ኣምላኽ እዮም ተጸዊዖም። የሱስ ዝፈትዎም እዩ። የሱስ መይትሎም እዩ። የሱስ ከንኻ ኣኽቢርዎም እዩ። ኣምላኽ ባረኽ። We are characters, actors ኢና ኩላህና ኣብዛ ምድሪ እዚኣ። በበይኑ ዝኾነ ግና ኣክት ኣለና። በቲ ተዋሃበና ግና እንታይ ንገብር? ኣክት ንገብር። ኣምላኽ ባረኽ። ያ። ሞኖቶኖስ ይኸውን ኣምላኽና። ሞኖቶኖስ ማለት እዩ። ኣሰምብሊ እንታይ ሞኖቶኖስ እንታይ ይበሃል ትግርኛ? ሓግዙኒ። ሓደ እሱ ኢሉ በቃ ከም ያ፣ ብጫ እንተኾይኑ ኩሉ ብጫ፣ ወይ ቀይሕ እንተኾይኑ ከምኡ ዓይነት ነገር፣ ኣይኮነን ኣምላኽና። ኣምላኽና እንታይ እዩ? Full of colors እዩ። ጎይታ ይባረኽ። ስለዚ እግዚኣብሔር ጥዑም እዩ። ግብዝነት ዝብል ቃል ከም ዝኣምሰለ እዩ ኢልና ኣለና። ጎይታ ንፈሪሳውያን ኣብ ወንጌል ማቴዎስ ምዕራፍ 23 ካብ 1 ክሳብ 19፣ እንታይ ኢልዎም? ግቡዛት ኢሉ ጸዊዕዎም ኣሎ። ሓቀይ? ኣንብቦ፣ ምዕራፍ 23 ሲ ብጣዕሚ ብዙሕ እዩ። ስለዚ እንታይ ዓይነት ግብዝና ከም ዘሎ፣ ብዛዕባ ጸሎት ኣሎ፣ ብዛዕባ ጾም ኣሎ፣ ብዛዕባ ገለ ኣሎ፣ ብዛዕባ ገለ ኣሎ። እንታይ ኢሉ? ጎይታ ግና እንታይ ኢሉ? ንስኹም እንታይ ግበሩ ትብሉ፣ ንርእስኹም ግና ኣጻብዕትኹም እኳ ኣይትንክፍዋን ኢኹም ኢሉ። ስለዚ ንሳቶም ዝብልዎ ግበሩ እምበር ንሳትኩም ሲ ከምኦም ኣይትግበሩ ኢሉ። ሓቀይ ዶ? ንሳቶም ዝብልዎ ግበርዎ፣ ግን ከምኦም ኣይትኹኑ ተባሂልና ኣለና። ስለዚ ገረመሪ ናብዚ መጺኡ ከምዚ ኢሉ ብጃህራ እንዳተዛረበ ርኢኹም? እ? ኣብዚ ኸዓ ሰንከልከል እንተረኣኹሞ ኣይሰንብዱ። ዝበልክዎ ሓቂ ቃል ግና ሓቂ እዩ። ሰምዑኒ ኣለኹም? እቲ ናተይ ድኻም ኣይኮነን ንዓኹም ዘንብረኩም፣ እንተ ደኣ እቲ ቃል እዩ ዘንብረኩም። እጆኹም። ያ። ገረመድህን እምበር፣ ገብረመድህን ዝበሃሎ ጓሳሲ ብጣዕሚ ይተሃራረም ኣሎ። ብፍላይ ሕሉፍ ሓሊፎ ከማን ሰበይቱ ይተሃራረም ኣሎ። ገለ እንተ ኢሎምኹም ኣይሰንብዱ። ኣይትረኣየኒ ኹም ጌርካ ራይ። ኣይሰንብዱ፣ ኣይሰንብዱ። ምክንያቱ ኣለኩም። ሰብ እዩ፣ እዚ ሰብ እዩ። ኣብዚ ምድሪ ከይኣተዎም ኩሉ ግዜ ኣይተመንዎ፣ ሰብ እዩ። ዘመን ግና ሓደ ኣሎ። ካብ ሰማያት ዝወረደ ኣበር ዘይተረኸቦ ጎይታ ኢየሱስ ክርስቶስ ኣሎ ኣምላኽ ይባረክ። ኣሜን። ዘመን ንሱ ጥራይ እዩ። ያ፣ ኣይ፣ ናብዚ ኣይብል፣ ናብዚ ኣይብል። ተኺሉ መንገዲ ዝኸይድ ጎይታ እዩ። ያ። ስለዚ ንሰብ ዝኣምን ኩሉ ግዜ፣ እቲ ንሰብ ዝኣምን እንታይ ይግበር ተባሂሉ? ርጉም ይኹን ተባሂሉ። ሓቀይ ዶ? እዚ ከምኡ መጽሓፍ ቅዱስ ከምኡ ኢሉ፣ ኣነ ኣይኮንኩን ኢለ። ርጉም ይኹን። ገረመድህን ኣይትእመኑ፣ ርጉም። ጸጋ ኣምላኽ ግን ኣሎ፣ ኣምላኽ ይባረኽ። ምሕረት ኣምላኽ ግን ከተስኣኒ እዩ። ጸልዩለይ፣ ክትስእ፣ ክጎይ፣ እንደገና ኸዓ ክበራበር፣ ደገፍ ክኾነኩም። ያ። ነድቆ፣ ነድቆ ኢልኩም ተደፋእኹምኒ፣ ንስኹም ተጎዳእኹም። ኣነ ዳ ወዲቐ እንዴ? ኣነ ዳ ወዲቐ እንዴ? ግን ንስኹም ጎደለኩም ሰብ፣ ዝለኣኽ ሰብ ይበልኩምን። እዚኣ ግበራ እንዶ ኢልካስ፣ ኢኹም? ከምኡሽ? ምሳኻ እንትሉ ሰብ እዚኣ ግበራ። እንታይ ይብሉኻ ሰባት ኣብዚ? I don't know፣ እግረ መንገዲ ክዛረባ እዚኣ። ኣሰይ ናይ ገበርካን ኣለኻ፣ ዋላ ስን ሰባት፣ ሃብካ ገለ ኣለኻ። ድሓር ትምልስ ኢልካ እንተረኣኹም የለውን። ወል፣ ክህልው ትደልዮም፣ ምኽንያቱ ዝለኣክ ሰብ ስለ ዘድሊ ኩሉ ግዜ። ምሳኻ እንተ ደኣ ኣሎ ኮይኑ ይለኣኽ። እዚኣ ኣብለኒ፣ እዚኣ ከምዚ ገበርሉ ትብል። ዘየሎ ግና እንታይ ተብሎ ትኽእል? ስለዚ ንሓደ ሰብ ደኺሙ ኢልኩም እንታይ ሽም ትግበርዎ? ኣይትሰግድዎ እንታይ ትገጽኩም። ክትስእ ሓፍ ክብል፣ ሓፍ ክብል ግበርዎ፣ ኣምላኽ ይባረኽ። ያ፣ ከምኡ እዮም ገይሮም ኣቦታት። ስለዚ ግብዝነት ከም ዝኣምሰለ ባህሪ ኣለዎ፣ ኣጆኹም። ንሕና ግና ግቡዛት ኣይኮናን፣ ሓቀይ ዶ? እዎ፣ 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 ኣይኮናን። ኣምላኽ ይባረኽ። ጎይታ፣ ኢሳያስ ከምዚ ኢሉ ኣሎ። ጎይታ ነዚ ጠቒሱ እንታይ ኢሉ ኣሎ? ኢሳያስ ከምዚ ኢሉ፣ ጎይታ ኸዓ ደጊሙ፣ እቲ ጎይታ ዝበሎ ክዛረብ ኣብ ማቴዎስ፣ 15 ካብ 8 ክሳብ 9 ዘሎ፣ ኣብ ኢሳያስ 29:13 ዘሎ ጽሑፍ እዩ እዚ። እዚ ህዝቢ እዚ ኢሉ በክናፉ፣ እንታይ ኢሉ? በክናፍሩ፣ በክናፉ ኣይለኩም፣ በክናፍሩ የኽብረኒ። እዎ፣ ቃላት ይሽግረኒ እዩ። ልቡ ግና እንታይ ኢሉ? ካባይ ርሑቕ እዩ። ትምህርቲ ትእዛዛት ሰብ እናመሃሩ ኢሉ ንኸንቱ የምልኹኒ። ዲኖ ሓደ ሓደ ግዜ እዚ መዝሙር ክዝምር ከሎ ኣነ ፈሪሐ ኣፈ ዕጹ ዘበለሉ ግዜ ኣሎ፣ ይፍርሐኒ። ከምኡ ድየ ጎይታ ኢለ ንርእሰይ ይሓትት። ምክንያቱ እቶም ሰባት እቶም ነቲ መዝሙር ዘመርዎ ሓሊፎም እዮም፣ ብኡ ተመኪሮም እዮም። ስእሊ፣ መዝሙር ስእሊ ይመጽእኒ፣ እመኑኒ። ምስ ተሳገረካ ባሕሪ ጎይታ ካባኻ ዝፍልፍል ነገር ኣሎ። እቲ ናቱ ግርማ፣ ናቱ ክብሪ ይረኣየካ። እቲ ናቱ መንነት ምስ ተረኣየካ ሽዑ መዝሙር ካባኻ እንታይ ይኸውን ይወጽእ? ክንገብር ኢሎም ዝገብሩ ህልው ኾኑ ኣይፈልጥን። ግን፣ ገሊኡ ካብ ናይ ህይወት ተመክሮ ዝመጸ እዩ። መዝሙር ዳዊት ተሪእኹም ከምኡ እዩ፣ ኣምላኽ ይባረኽ። ስለዚ ንኣምላኽ ብኣፍካ እንተኽበርካዮ፣ ልቡ ግን፣ ልብኻ ግና ምስኡ እንተዘየሎ፣ እንታይ ይጠቅመካ? እንታይ ይጠቅም ንዕኡ? ኣምላኽ ርዳእና። ያ፣ ግብዝነት እግዚኣብሔር ካብ ዝጸልኦ ዓብዪ ሓደ ነገር እዩ። እንታይ ኢሉ ዮሃንስ? ኣብ ቀዳማይ ዮሃንስ ምዕራፍ 2 ቁጥሪ 9 እንታይ ኢሉ? "ኣነ ኣብ ብርሃን ኣለኹ ዝብል ንሓውኻ ጸልእ፣ ግዜ ሕጂ እንታይ እዩ ዘሎ? ኣብ ጸልማት እዩ ዘሎ" ኢሉ። ኣነ ብርሃን ኣለኹ ዝብል ንሓውኻ እንታይ ትገብር? እጸልእ። ክሳብ ሕጂ ከዓ ኣብ ጸልማት እዩ ዘሎ ኢሉ። እዚ ግብዝ ድዩ ይኮነን? እወ ግቡዝ እዩ። እንተ ደኣ ከምኡ ኣለኹም ኮንኩም ግቡዛት ኢኹም፣ ሎም መዓልቲ ተመለሱ። ያ፣ ተመለሱ። ይንገር ኣሎ፣ ቃል ኣምላኽ ይንገር ኣሎ። ያ፣ ምሕረት ግበሩ። ኣነ ብእውነት ገርመኒ፣ ሓደ ሓደ ግዜ ኮሪኻ፣ ውሽጢ፣ ነዚያ እንዳበልካ ከለኻ ሲ፣ ድራር ጎይታ ኮንካ ክትካፈል ከለኻ ብጣዕሚ ከቢድ ነገር። I don't know እንደ ሰብ ከመይ ገይሩ ክእሎ እንደ። ኣነ ንዓይ ከቢድ እዩ። ኣይ ከቢድ እዩ። ያ። እንዳበልካ ሲ ኣምላኽ ኮሪኡ ኣሎ። I don't know። ሓደ ግዜ እንታይ ኢሎምኒ ሲ፣ እታ ኣብ ሰማያት ትነብር ኣቦና ራህ መጊሮም ጽልይዋ ገለ ኢለ ሓቲተስ፣ እንታይ ኢሉኒ ሓደ ሓው፣ ኣባኻ ክበጽሕ ከሎ፣ ሓልፈዋ ኢሉኒ። ወላይ፣ ከምኡ ካብ ባግበር እዩ ለሹ ኣነ፣ እወ፣ ኣምላኽ ኣድሕነኒ። ኣነ ኩላ ክጽልይ ኣይደሊ። ምክንያቱ ኣብዚ ክትሪኦ ኣባኻ ክበጽሕ ከለኹ እየ ዝብል ፈሊጠ። ምክንያቱ እንታይ ስለኩ-፣ ክትሰምዕዎም እንታይ ነው? ኣይትልወጥን እያ። ከማያ፣ ካብ ሰማያ መጽያ ኣይትልወጥን እያ። ኣነ ከመይ ገይረ ክልውጣ? ኢለ እንተሓለፍክዋ ወላ፣ ኢላ ኣይተረፍን እያ። ተዛሪባ ኣላ። ምስማዕ ምግባር ጥራሕ እዩ እቲ ኣገዳሲ ጉዳይ። ኢልካ ቆላ በላ፣ ኢልካ ሕለፋ፣ ኩሉ ሓደ እዩ። ስምዓያ ግበራኻ፣ ንሳ እያ እታ ጉዳይ። ሄይ፣ ኣሜን ዶ? እወ፣ ኣሜን በሉኒ እኳ ብዙሕ ክብል ኣይደልን እየ፣ ግን ከይተሰማማዕኩም ኣሜን ተበልኩምኒ ኣይጽቡትን እያ፣ ምክንያቱ ተጋጊ እያ። ኣሜን ከይኮነልኩም ኣሜን እንተኢልኩምኒ እዚኣ እውን ግብዝነት እያ። ኣራይ? ያ። ኣሜን ዘብል እንተዛሪቡ ኣሜን በሉ። ኣራይ? ኣምላኽ ይባረክ። ግብዝነት እዚኻ ግብዝነት እዩ። ኣምላኽ ይርዳእና ካብዚ ክንወፅእ። እንታይ ኢና ከነትርፍ? ኣቱም ኣሕዋት፣ ነቶም ኣብ ዓለም ዘለዉ ምዕራቕ ከመይ ይቐልል መስለኩም? ኣነ ካብ ዘጋጠመኒ፣ ነቶም ኣብ ዓለም ዘለዉ ሲ ምዕራቕ ብጣዕሚ ቀሊል እዩ። ነዚ ወንጌል ይፈልጥ እየ ዝብል ኩሉ ምዝራብ ጥቕሲ እዩ ዘምጻልካ። ግርመኒ ኣነ። ጥቕስታት ኣምጻ ብል ድርድር ድርድር ይብለልካ። ሽዑ ትብሉ ጠፋእካ። እቶም ነጊረኩም ኣለዉ፣ ቅድሚ ሕጂ ክደግማ እየ እዚኻ። ዓቢ ሰማይ እዮም፣ ኣቦይ እዮም ዝኣኽሉ ኣቦይ፣ ኣጸቢቖም ኣቦይ፣ ሰብኣይ ሰብኣይ እዮም። ምዕራቕ ኣብዮም ንሲ፣ 6 ወርሒ ገለ ዛሪቦም፣ ምዕራቕ ኣብዮም ነው። ድሓር መጨረሻ ንስኹም ኢሎም፣ ሓሳዊ ሰብኣይ ኢኹም ኢለዮም። ህ? ኢሎምኒ። እዎ፣ ሓሳዊ ኢኹም ኢለዮም። ከመይ ገይረ ሓሳዊ ዝኸውን ገብረ ወደይ? ኣነ እንዳ ኣኽበርኩ ገለ። እዎ፣ ኖ፣ ሓሳዊ ኢኹም፣ ምን ኢኹም? ምክንያቱ ኢለዮም፣ ንበል ኣቦ ዘመሰላት ክበሃል ከሎ፣ 10 ግዜ ትብሉ ንመዓልቲ ኢለዮም። ግን ህድግ ለነ ኣበሳነ ከመ ንረድእ ዘበሰሉ ዝብል ዘሎ ሲ ትብልዎ ግን ሓሶት ዛረብኩም ዘለኹም ኣይትፈልጡን ኣለኹም። እ? ኢሎምኒ፣ እዎ፣ ንዝበደለኒ ይቕረ ከም ዝበልኩሉ ይቕረ በለለይ ትብሉ ኣለኹም ምሽ ኢለዮም። እ? ኢሎምኒ። 18 ዓመት ዝተባእሱ ሰብኣይ ምስ ሓዎም ሲ፣ ሕጂ፣ ሕጂ ክዕረቕ ኢሎምኒ። ኣይገርመኩምን? ሕጂ እንዳ እውን በጽሑ፣ እንዳ ገለ ኣብ ኩሉ ተበጽሐ ክስታይ እዩ። ሕጂ ይዕረቕ ኢሎም። ነዚኦም ምዕራቕ ቀሊል። ያ፣ መጽሓፍ ቅዱስ እንደንብብ ሰብ ምዕራቕ ግና ጥቕሲ ዝድርድር፣ ይድርድሮ። ኣምላኽ ምሕረት ይግበረልኩም። ትሕት ምባል እንታይ ተጎዲእካ? እወ፣ ወላ ተጎዲእካ ኣለኻ፣ ተጎዲእካ፣ እወ፣ ግን ትሕት በል። ምክንያቱ ካብቲ መጉዳእትኻ ዝዓቢ ካልእ መጉዳእቲ ኣሎ። መን ዝሓለፎ? ኢየሱስ ክርስቶስ ዝሓለፎ። ያ፣ ጠምቱ ናብቲ መስቀል እኮ ተባሂሉ። ያ፣ ዕብራውያን 12 ምዕራፍ እሞ ቀዳማይ ቁጥርን ካልኣይ ቁጥርን ረኣይዎ። ምእንታን ነፍሳትኩም ከይሕለላ፣ ምእንታን ከይደኽመኩም፣ ምስ እንታይ ጠምቱ ናበይ? ናብቲ ዝተሰቕለ ኢየሱስ ክርስቶስ። ያ፣ ስለዚ ይከኣል እዩ ዝብለኩም ዘለኹ። ኣረ? ተኻሊ እንታይ ኢለ? ዓባይ በጊዕሲ ኢለ? እንታይ ኢለ? ዓባይ በጊዕሲ? ያው ተሓይዛ ትሰፍእ። እዚኣ ንዓኽን ንዓይ ንዓኹም እያ ትምልከት። ብፍላይ እዞም ደቂ ዘለውና ብፍላይ ኣገልገልቲ ኢና ንበሃል። እቶም ኣገልገልቲ ብፍላይ ንበሃል። ምዃን ኩልኹም ኣገልገልቲ እዮም። ብፍላይ እቶም ኣብ ትሕቲኹም ካልኦት ዘለኹም ኣገልገልቲ ኢኹም። ኣይመስለኩም ግን ኣገልገልቲ ኢኹም። ህይወትኩም ኩሉ ኣገልግሎት እዩ። ያ፣ ብምዝራብኩም ኣይኮነን፣ ብህይወትኩም ተገልግሉ። ዝገርመኩም እዩ፣ ትማሊ ዝሓለፈ ረቡዕ ከይድና ነርና። ተማሃራይ ናተይ ዝነበረ ዓዲሙና ድራር ንዓይን ህይወትን ከይድና ነርና። ሕጂ ኣብቲ ገዝኡ፣ ኣነ ወንጌል ኣይመስከርኩሉን። ግን መጽሓፍ ቅዱስ ግና ጽቡቕቲ መጽሓፍ ቅዱስ፣ ጽቡቕቲ ዋጋ ዳርጋ 100 ቅርሺ ተውፅእ መጽሓፍ ቅዱስ ኣውፅአ ግና ሂበዮ። ተቐቢሉኒ ኣምላኽ ባርኮ። ሕጂ ኣገልጋላይ ኣሎ እሞ፣ ያ፣ የገልግል ኣሎ። ሕጂ ብጣዕሚ ተወፊዩ የገልግል ኣሎ። እታ መጽሓፍ ቅዱስ ሃብካኒ መዓልቲ ኢሉኒ፣ ህይወተይ ሽዓ ለይቲ ተለዊጣ ሓዲራ ኢሉ። ኣይተዛረብኩዎን፣ ወላ ሓንቲ ቃል ኣይበልኩዎን። ያ፣ I didn't make it። ህይወት ኣላ፣ እዚኣ ምስክር እያ። ከማ ኩልና ከሎ። ያ፣ ማለት ህይወትኩም ኩሉ እንታይ እዩ? ህይወትኩም ኩሉ እንታይ ይመስለኩም? መሪሕነት እዩ። እንተ ንጥፍኣት፣ እንተ ንጽድቅሲ፣ ካብ ክልቲኡ ሓደሲ መሪሕነት እዩ። ስለዚ ዓባይ በጊዕ ዕዮታ ትጠፍእ ዝበሃል ዘረባ ሃገርና ዓቢ ወሳኒ ቃል እዩ፣ ወሳኒ ምሳሌ እዩ። ምክንያቱ መስለካ፣ እንተ ደኣ ንስኻ መሪሕነት ተዋሂቡካ፣ ኣገልጋላይ እንተ ደኣ ኾንካ፣ ካብ እግዚኣብሔር ተዋህበ ዕድል እዩ። ስለዚ ክትጥቀመሉ ኣለካ፣ ኮንካ ክትርከብ ኣለካ። እቲ ትብሎሲ ተቐባልነት ክህልዎ ኣለዎ። እቲ ነብሮ ናብራ ህይወትካሲ እንታይ ክኸውን ኣለዎ? ምስክር ክኸውን ኣለዎ። ኣነ ኣብ ህይወተይ ነግረኩም ኣለኹ፣ ዋላ እንዳስላሴ ከለኹ ወፅኤ ጎይታ የድሕን ኢለ መስኪረሉ ዝመፀ ሰብ ኣይዝክርን እየ። ኣበይ ከም ዝኸይድ ክርእዩ ኢሎም ዝመፁ ሰባት ድማ ኣብኡ ዝተረፉ ግና ብዙሓት ይፈልጥ። እዎ፣ ሰቢኸ ጎይታ ተቐበሉ ሰባት ይፈልጥ እየ። ግን ክዓብዩ ከለዉ ግን ኣይረኣኽዎምን። I don't know ኣበይ ከም ዘለኹ፣ ኣብ በፍቕርቲ ወላ ቦታ ከ ዝረኣኹ ይዛረብ ዘለኹ ኣነ። ግን ኣበይ እዩ ዝኸይድ ዘሎ ኢሎም ክርእዩ ንዓይስ መፂኦም ዝደሓኑ እሞ ዝተረፉ ሰባት ይፈልጥ። ያ። ስለዚ ይከኣል እዩ ይብለኩም ኣለኹ፣ ይከኣል እዩ። መሪሕነት እዩ። ግን ሓላፍነት ተዋሂቡካ፣ ነቲ ተዋህብነት ሓላፍነትካ ሸለል ምባልካ ግና ብሰንክኻ ውድቀት ዝተምፅእ ከለኻ ግን ሕማቕ ነገር እዩ። ኣብዚኣ ኣቦና ጴጥሮስ ዝገበራ ጸገም እንታይ እያ? እዚ ካብ ኩሎም ሓዋርያት ንላዕሊ ሕድሪ ተዋህቦ ሰብኣይ፣ ሓቀይ ድየ? ያ። ወንጌል ዮሃንስ ምዕራፍ 21 ካብ ቁጽሪ 15 ክሳብ 17 ዘሎ ረኣይዎ። ጴጥሮስ ኢልዎ ጎይታ፣ "ተፍቅረኒ ዲኻ?" "እወ፣ ኣፍቅረካ እየ።" "ዕያውተይ ኣብልዕ።" ከማን ድየ ሓቀይ? ጴጥሮስ፣ "ተፍቅረኒ ዲኻ?" "እወ፣ ኣፍቅረካ እየ ጎይታ።" "ኣባጊዕ ሃሉ።" ጴጥሮስ፣ "ተፍቅረኒ ዲኻ?" "ከም ዘፍቅረካ ትፈልጥ ኣለኻ ጎይታ" ኢልዎ። ምዃኑ፣ ሓደ ሓደ ግዜ እኮ፣ ጎይታ ረድኣና ብኢየሱስ ክርስቶስ ስም፣ ዓቕሚ ሃበና እዩ ዝብል በቃ። ሓደ ሓደ ግዜ እኮ፣ you know what፣ ዓቕሚ ንስእን ኢና። ዓቕሚ ስኢኑ እምበር ሰብኣይሲ ፍቕሪ ኣለዎ ንጎይታ። ብጣዕሚ ሕሉፍ ዝኾነ ፍቕሪ ኣለዎ። "ትፈልጥ ኢኻ እኮ" ኢልዎ በቃ። ግን እንታይ ኢልዎ ሽዑ? "ኣባጊዐይ ኣብልዕ።" ይኹን እዚ ከም ዝኣምሰለ ሕድሪ ዝተዋህቦ ሰብኣይ። ሕጂ can you imagine, you know, I don't know፣ ሕሰብ፣ ንሳትኩም እሞ ቪዥዋላይዝ ዝገበሩ ረኣይዎ። ኣብዚ ምስኦም በልዕ ነይሩ ሲ፣ ድሓር ተመሊሱ፣ "ኖ፣ ኖ፣ ኖ፣ እዚ ናትኩም ሲ ናብራ ህይወት ክርስትያናት ኣይኮንኩም ንስኻትኩም" እዩ ዝብሎም። ሓቀይ ዶ? "ንስኻትኩም ሲ ኣመንቲ ኣይኮንኩም፣ ስለምንታይ? ሕጊ ኣይሁድ ስለ ዘይትኽተሉ።" ትማሊ ኣይተባሃሎምን። ብናይ እንታይ እዮም? ብናይ እንታይ እዮም ድሒኖም? ብናይ ምስማዕ ቃል ወንጌል እዮም ድሒኖም፣ ኣይኮነን? ብጸጋ እዮም ድሒኖም። ብዛዕባ ሕጊ ዝተነግሮም ነገር የለን። ግን እንታይ ይብሎም ኣሎ? "ኣይደሓንኩምን ንስኹም።" ዋይ፣ ንምንታይ? ሕጊ ኣይመላእኹምን። ሕጊ ኣይፈጸምኩም ይብሎ ኣሎ። ሕጂ ነዚኦም ሲ ክንደይ መጉዳእቲ እዩ? ነዚኦም ከሻሮ ክብል ሻራ ክኣቱ፣ ኣየ ሻራ፣ ኣታ ካብ ሻራ ውፁ ጉዳይ። በጃኹም ካብ ሻራ ውፁ። ካብ ሻራ ውፁ፣ በጃኹም፣ በጃኹም፣ በጃኹም። ሓደገኛ እዩ። ፖለቲካ እዩ። ሻራ ፖለቲካ እዩ። ነዚኦም እንታይ ይብሎም ኣሎ? ይኹንኖም እዩ ዘሎ፣ ሓቀይ ዶ? ይኹንኖም ኣሎ። ተመሊሶም ሲ፣ you know፣ ጎይታ ከምዚ ኢሉ እንተዝዛረቦም፣ እንተዝሰብከሎም ሲ፣ ክሰምዕዎ ሲ ቀሊል ዶ መስለኩም? እዚኣ ዓባይ በጊዕ እንታይ ትበሃል? ዕያውታ ሒዛ ጠፍእ። ሽዑ ኸዓ ኣይትርከብን። ኣይገርመኩምን? ሕማቕ እያ እዚኣ። I don't know፣ ኣባጊዕ ሓሊኹም ትፈልጡ እንተለኹም፣ ኣነ ኣይሃለኹን። ኣጣልን ከብትን ኣእዱግን ይሓልየ ዝፈልጥ። ኣባጊዕ ኣይሓለኹን። ብሩኻት እየን? የሕዋት እየን? ኖ፣ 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 በበይኖም እዮም፣ በበይኖም እዮም። ኣይትጋገይ፣ ኣይትጋገይ። ክሓለኹ እዮም ኣይትፈልጥ እዮም። ኣጣል መትሓዚ የብለንን። እንተሪኢኹመን ኩሉ ግዜ ከዓ መቕፃዕቲ ኣለዎ። ትግረም ኢኻ ግዛ ምሳታ፣ ምክንያቱ ትኸይድ ሓንቲ ትብላዕ ገለ ፀገም ኣለዎን። ከብቲ ከዓ እንታይ እየን? ብሩኻት እየን። ኣብ ማእኸል ኣቲኻ፣ ኣብ ማእኸል እንትኣቱ ይልሕሳኻ፣ የብላኻ፣ ትድቅስ። ሓንቲ የብላኻን እየን። ኣእዱግካ ይራጋሓ እየን። ብክልተ እግረን ኢኻ ዝራጋሓ። ብሓደ ኮይነን ትራጋሓ። ስለዚ ኣሕዋተይ፣ ሕድሪ ተዋህበና ህዝቢ ኢና። ሕድሪ ካበይ? ካብ ኣምላኽ ተዋህበና ህዝቢ ኢና። ስለ ተዋህበና ነቲ ንብሎ ንንበረሉ። ሰብ ነቲ ዝበሎን ተነጊርዎ ዝተቐበሎን ክነብረሉ ዘይምኽኣሉ ኸ እንታይ ይኸውን? ይሐዝን። ሓቂ ዶ? ሰብሲ እንታይ እዩ? ነቲ ዝበሎ ወይ ከዓ ተነጊርዎ ኣሚኑ ዝተቐበሎ ነገር ዘይነብረሉ እንተ ደኣ ኮይኑ ብጣዕሚ ይሐዝን። ኣይሐዝንን? እዋ፣ ይሐዝን ባበሉ ንፅፋት? እዎ፣ ይሐዝን፣ ያ። ኣሜን በሉን የበልኩም፣ ይሐዝን ጥራሕ በሉ የዘልኩም። ኣረ፣ ንሳ ውሽጥኹም ጠላሕ ክብለኩም ከሎ ኣሜን በሉ። ግን ኣብዚኣ ግና ሓግዙን እየ ዝብለኩም፣ ዝልምን እየ ዘለኹ። ይሐዝን፣ ሓቂ ዶ? እንዴ፣ ይሐዝን፣ ብጣዕሚ ይሐዝን እዩ። እ? በዓሉ ተኣሚኑ፣ ተነጊርዎ ተቐቢሉ፣ ተመሊሱ ኸዓ ነዚ ነገር እዚ ክነብረሉ እንተዘይከኣለስ፣ እዚ ሰብ እዚ ዘሕዝን ኣይኮነን? መን እዩ? ኣብዚኣ ጽሕፍ ዘንበብናያ ጴጥሮስ እኮ እዩ። ኣይገርመኩምን? ግብረ ሃዋርያት ምዕራፍ 4 ቁጥሪ 12 እንታይ ኢሉ? ሰብ ክድሕነሉ ዝኽእል ኣብ ትሕቲ ሰማይ፣ ኣብ ልዕሊ ምድሪ፣ ብጀካ ስም ኢየሱስ ክርስቶስ ዋላ ሓደ የለን ኢሉ። ምሽ ሓቂ? ሰቢኹ እኒኦ ከምዚኣ ኢሉ። ያ። ኣይሁድ ከፋጥጥሉ ከለዉ እሞ ኸ መን? እቶም ሊቃውንቲ፣ "ኖ፣ ኖ፣ ኖ፣ ኖ" ኢልዎም። ኢየሱስ ክርስቶስ ዝሰቐልኩሞ እሱ እንታይ እዩ? ጎይታ እዩ። ምድሓን ከዓ ብኡ ጥራሕ እዩ ኢሉ ተዛሪቡ። ሓቂ ዶ? ያ። ተዛሪቡ እኮ እዩ። ሕዳ እያ። ካብ ኩሉ ግን ትገርመኒ፣ ኣብ እንዳ ቆርኔሌዎስ ምስ ከደ፣ ከይከደ ከሎ እባ፣ "ኪድ" ኢሉ መንፈስ ቅዱስ ክዛረቦ ከሎ እንታይ ኮይኑ? ኣብዩ ሓቀ? እዎ፣ ኢሉ፣ ምሽ ሓቀ? ኣታ ሰብ ከመይ እዩ? ኣምላኽ ርዳእኒ ብእውነት። ሎሚ መዓልቲ ርዳእኒ ንዓይ ብኢየሱስ ክርስቶስ ስም። ምስ ኣምላኽስ ተቓሊሱ። ተቓልሱ እንታይ እዩ ነይሩ? ኣይከይድን እዩ። እቲ ዛንታ ትፈልጦ ኢኹም፣ ግን እንታይ እዩ? ካብ ሰማያት እናወረድሉ በብዓይነቶም ለመም ዝብሉ፣ ገለ ገለ፣ ዘብሉ፣ ዘብሉ ሲ ወሪዶም። ብልዓዮም ካብዚኦም እንዳሓረድካ ብልዓዮም ተባሂሉ። ኣነ ኢሉ ሽዑ፣ ኣይሁዳዊ እኮ እየ፣ ነዚ ኣይበልዖን እየ። ከማን ኢሉ፣ ኦኬ? ኣይበልዖን ኢሉ። ካልኣይ ግዜ ወሪዱ። ካልኣይ ግዜ መፂኡ። እንዳሓረድካ ብላዕ ተባሂሉ። ምርጫ ኣይነበሮን። ገይርዋ፣ ገይርዋ፣ I'm sure፣ ያ። ሓሪዱ በሊዑ ዶ ኣይበልዐን? I don't know፣ እንድዒ፣ እዞም ኣብዚኣ ዘለዉ መምሃራን። ሓሪዱ በሊዕዎ ዶ ኣይበልዖን? ኣዘክሩኒ። ግን ዝኾነ ኮይኑ ግና ክኸይድ ነይርዎ። እንዳመን? እቲ ካብ ኩሉ ዝሕዝነኒ ግን፣ ይብለኩም ኣለኹ፣ ኣብኡ። እና ቆርኔሌዎስ ከይዱሲ እንታይ ኢልዎ መስለኩም? እዚ ኩሉ ሰማያዊ ምርኣይ ርእዩ፣ ሰማያዊ ምግላጽ ተገሊጹሉ ክንሱሲ፣ ንሕና ናባኹም ክንኣቱሲ ኣይግባኣናን፣ ኣብ ገዛኹም ኢልዎም። ከመይ ዝኣምሰል ግብዝነት እያ? ድሓር ከዓ እግዚኣብሔር ኣምላኽ ባረኽ። ኣምላኽ እንዲ ካብ ሰማይ ተዛሪቡ፣ መንፈስ ቅዱስ ከዓ ንዖም እንታይ ገይሮም? ኣጥለቕለቕ ኣቢሎም ብሓሳብ። "ጴጥሮስ፣ እንታይ ክትብል ኢኻ ዶ ሕጂ?" ኣቱም ኣሕዋተይ፣ እዛ ንኸዳላ መንገዲ ብዙሕ ቃልሲ ኣለዋ። ኣምላኽ ርዳእ። ኣጆኹም። ነቲ ዝበልናዮ፣ ነቲ ዝተዛረብናዮ፣ ነቲ ዝተምሃርናዮ፣ ነቲ ነገርና ክነብረሉ። ድሓር መቸስ ኩሉ ግዜ ዘለትስ እንታይ እዮም ዝበሃሉ? እዞም ተቐናቐንቲ እዮም ዝበሃሉ፣ ኩሉ ጸገም እዮም። ኣብ ማሕበር ድዩ፣ ኣብ ገለ ድዩ፣ ኩሉ መቸስ ኣለዉ፣ ቲፎዚ ኣለዉ። ምዕራፍ 11 ክትጅምር ከላ እንታይ ገይሮም ግብረ ሃዋርያት? መጺኦም። ደቂ ግዝረት መጺኦም። ከመይ ጌርካስ ትኣቱ? ድሓር ጴጥሮስ ደርባዕባዕ ክብል ጀሚሩ። ኣለዉ እንዶ በዓል ክስቶ፣ በዓል ክስቶ እኮ ነይሮም እዮም ገለ ክብል ጀሚሩ። ሓቀይ ዶ? ነይሮም እኮ እዮም። ኣነ በይነይ ኣይኮንኩን ነይረ። እቲ እግዚኣብሔር ዝገበሮ ዶ ይዓብስ ወይስ ነዚኦም ምስክርነት ይዓቢ? ጠጠው በል፣ ኣታ ናይ እግዚኣብሔር ሰብ ጠጠው በል። ጠጠው በል። ኣብቲ ዝተነግረካ ቃል፣ ኣብቲ ዝተሃነጽካሉ መሰረት ጠጠው በል። ናይ ማንም ምስክርነት ኣየድልየካን እዩ። ናይ ማንም ሓገዝ ኣየድልየካን እዩ። ነይሮም እኮ እዮም። ቲፎዚ ኣደልዩ ጴጥሮስ። ኣምላኽ ርዳእ። ዓባይ በጊዕ እንታይ ትገብር? ዕያውታ ትጠፍእ። ድሓር ከኣ ኣብ ግብረ ሃዋርያት ምዕራፍ 15 ከኣ ጳውሎስን በርናባስን ምስ መጹ ክሲ እዩ ኮይኑ፣ ባእሲ እንዲ ኮይኑ ኣብ ኣንጾኪያ፣ እዛ ኣንጾኪያ ትበሃል ዓዲ ከመይ እያ? I don't know እንደ ባእሲ ኮይኑ መጺኦም። ፍርድኻ ተፈሪዱ። እቲ ፍርዲ ፍርድኻ እንታይ ነይሩ? ናይ በዓል ጳውሎስ መንገዲ ትኽክል ምዃኑ፣ ሓቀይ? ምዕራፍ 15 ግብረ ሃዋርያት። ካብቶም ቃል ተዛረቡ ሰባት ክልተ፣ ሓደ ንሱ እዩ፣ ጴጥሮስ እዩ። ኣይኮነን? ወሳኒ ዝኾነ ቃል ዝዛረበ ሰብኣይ እዩ። ኣብዚኣ ደኣ እንታይ ኮይኑ? ያ። ስለዚ ንሰብ ኣይጠምቱ ኣሕዋተይ። ሓደራ። ንሰብ እውን ምእማን ጽቡቕ፣ ምጥርጣርካ ጽቡቕ። ክልቲኡ። ውላደይ ከምዚ ይገብርን እዩ ይብሉኻ ሰባት። ኣንታ ገይሩ፣ ገይሩ እንተበልካዮም ሲ፣ ያ፣ ወዳ ፖርኖግራፊ ኮፍ ኢሉ እንዳረኣየ ሒዘዮስ፣ ወደይ ከምዚ ይገብርን እዩ ኢልሃኒ ሰበይቲ። ወደይ ሚስተር ኣብርሃም ግና ስለ ጸልኦ ኢላሲ ትከራኸር ኣብቲ ክስታይ። ድማ ኸኣ ዶኩመንት ድዩ ሃገር መኮንካ ንኻ ፋይል ድዩ? ወል፣ ኣበየናይ ቦታ ዩዘርኔም ከም ጠቐመ፣ ፓስወርዱ ከም ጠቐመ፣ ኣበየናይ ቦታ፣ ኤቭሪቲንግ ዲቴይል ኣለዎም። እታ ደግና መጽያ እንታይ ኢላ? ወደይ ከምዚ ይገብረኒ። ኣተን ኣዴታት እግዚኣብሔር ምሕረት ይግበረልክን። ኣረ፣ ያ፣ ወድኽን ከኣ ከምኡ ገብር እዩ። ተጠራጠርዎም። ያ። ድሓር ወደይ፣ ወደይ ኣምሰለስ፣ ኦኬ፣ ኤኒወይ፣ ድሓር እቲ ፕሪንሲፓል እንታይ ኢሉ? እንታይ እያ ትብል ዘላ ኢሎ? You know what? ድላይካ ግበር ምስኣ፣ ኣነ ግና እዚ ተምሃራይ ኣብ ክላሰይ ኣይኣቱን እዩ። ባይ ኢለዮ። ኦ፣ ሚስተር ኣብርሃም ኣይኣቱን እዩ ኢልዎ። ጽቡቕ፣ እዚ እውን ኣብዚ ቤት ትምህርቲ ኣይመሃርን ኢልዎ። ተወዲኡ። መን ተጠቒሙ? መን ተጠቒሙ? ያ፣ መን ከ ተጎዲኡ? ወዳይ ተጎዲኡ። ኦኬ? ስለዚ ሕልፍ ኣይትብላ ንደቅኽን። ወደይ ከምዚ ኣይገብርን እዩ፣ ጓለይ ከምዚ ኣይትገብርን ኢልክን ኣይትእመና። ሰብ ስለ ዝኾነ ኩሉ ሰብ ዝገብሮ ክገብር ይኽእል እዩ። ነቲ ሓቂ ክትፈልጥ፣ እሞ ንውላድካ ክትረድእ ግና ተዓጠቕ። ኣምላኽ ይባርኩም። እግረ መንገደይስ መልእክቲ የሕልፍ ኣለኹ፣ ተስፋ እገብር። ያ። ሰበይቲ እንታይ ገይራ? ብዛዕባ ክዛረብ ጸገም የብለይን፣ ድላያ ትበል ንሳ ዋላ ሓንቲ። ናበይ ክሰደን ደልያ? ጆይ፣ ብዙሕ ሕማቕ ይኹን ክዛረብ። ኣብዚ ምምህርና ጀመርኩ ሲ፣ ኣብዚኣ ምምህርና ትበሃል ምስ ጀመርካ፣ ነዛ ቆልዓ እዚኣ እኮ ኣሸጊርካያ እኳ ትንፋስ ኣውፅያ ኣለሃኒ። እዎ፣ ይሪኦ እንድየ ዘለኹ፣ እንታይ ከም ዝገብሩ ይሪኦ ስለ ዘለኹ። ጠቒምዋ እምበር ኣይጎድኣን። ይኸይድ፣ ምሳሕ ትምሳሐሉ ሰዓት ፈሊጠ፣ ኣብታ ካፌቴርያ ኮፍ ኢለ፣ ኮርነር ሒዘ ይርኢ። እንዴ፣ ክንደይ ከም ዝገብሩ። ወላደይ ከም ዝገብር እንተ ኢልካ፣ ክገብር እዩ። ብኣይና ሓሊፍና። ክንደይ ኣበላሽና ኢና። ክንደይ? ወለድና ኣይፈለጡን። ባጀላ ዓሪና ንኣቱ ነርና ገዛና። ያ፣ ዓርከይ ተሪፉ ሲ፣ ካብ ሓሙሻይ ክፍሊ ናብ ሻድሻይ ክፍሊ ተሪፉ። እንታይ ንገሩ ጠፊእና ሽዑ፣ እንታይ ሒዝና ክንኣቱ? ጸገም የብልካን ኢለ። እንታይ የብልካን? ጸገም የብለይን። ክንኣቱ ኢና ዝገበርና ጌርና። ባጀላ ካብ ራብዓ ናብ ሓሙሻይ ዝሓለፍካሉ ኣምጻዮ ኢለዮ። ኦ፣ ኣለካ፣ ኣሎ ኢሉ ኣምጻዮ በል። በቃ ጽቡቕ። ነታ ኣርባዕተ፣ ሓሙሽተ፣ ነታ ሓሙሽተ ኻ ሽዱሽተ። ከመይ እዛ ምስ ላማ ሓድሽ ብራንድ ላማ ገዛ ኣቢለ፣ ዕሪ ኣቢለ፣ ንዓና በል። ሰላም ኣቲና ገዛና። ጠባየ ከዕረኹ ኣትየ ኣይፈልጥን ኣነ። ምክንያቱ ኩሉ 95 ሚእቲ እንዳወሰደ ኣነ 65 50 ገለ እየ ዝወስድ ነው። ስለዚ ኩሉ ግዜ፣ ሕኽ ዕሪ። እቲ ሕማቕ ግን ኣብ መለኩም። ኣያይ ገዛ፣ ኣያይ እንተ ደኣ መጺኡ ግን፣ ቤት ትምህርቲ መጺኡ ግን፣ ሓውኻ ከምዚ ገይሩ ተባሂሉ፣ እሳ መወዳእታ ዓለም እያ። ስለዚ ንሳ ትኸውን ተኸውን፣ ጉዳይ ዝምሃር ነይረ። በዛ ሃገረሰብ ዝሓልፉ ኣብ ጽዋዕ ብለ፣ ኣቦይ በጃኹም እንዶ፣ ኣቦኹም ሎም መዓልቲ ኢለ ጽዋዕ ብለ ኸይድ፣ ድሓር ከይዱ፣ እንታይ ገይሩ፣ ከምዚ ገይሩ፣ ከምዚ ገይሩ ክብሎም ከሎ፣ ወዲ ሰበይቲ ኢሎም፣ ኣብኣ ጽፍዕ ጽፍዕ ብሉኒ፣ ተሓጒሰ ገዛ ይኸይድ። ወርሓት ኣይኮነትን። ምክንያቱ ኣየይ እንተፈሊጡ ተወዲ እዩ። ኣይገብርን ኢልኩም ሲ ኣይትገረሙ። ዘይገበርኩም እንተ ደኣ ኮንኩም፣ ንስኹም ሰብ ኣይነበርኩም። መላእክቲ ኢኹም ነይርኩም። ግብዝነት ይበሃል እቲ ኸዓ። ዘይኮንካዮ ምዃን። ያ። ግርምሪ ጠባይ 50 ወሰድ ነይሩ እንተ ኢሎም ከምዚ፣ ኣይትግረሙን ሕጂ? ኣንተ ትግረሙ ትኾን፣ ናቶ ከመይ ገይሩ? እቲ ዝልውጥ ኣምላክ ግን ኣለዊጡኒ እዩ። ያ፣ ካልእ ሰብ ገይሩኒ እዩ። ያ፣ ቤተሰብ እዚ ይፈልጡን እዮም። ቴድሮስ ከማን ኣይተወልደን። ኣብ ዓለም እውን ኣይነበረን። ሰዎም ሰማዕ ኣሎ ሕጂ። ስለዚ ሰብ ከይሞተ ከሎ ኣይእመንን እዩ። ሕራይ? ምስ ቀበርካዮ ጥራሕ ትኣምኖ። ሳዕቤን ተጽዕኖ መሓዙት ቤተሰብ ብእምነት፣ ኣብ እምነት ይብል። ኣብ ማቴዎስ ምዕራፍ 10 ጎይታ እንታይ ኢሉ ኣሎ? ነቶም ደቀ መዛሙርቲ ምስ ለኣኾም፣ ልኢኽዎም፣ ሓቀይ? መሪጽዎም፣ ልኢኽዎም ከ። ከማን እንዲ ሓቀይ? ሓግዙኒ እባ፣ ኩልኩም ኣጆኹም፣ ክውድእ ቀሪበ ኣለኹ፣ ንቕንዕ በሉ። ደቀስኩም ትመስሉ ኣለኹም ገሊኹም እሞኒ፣ ብርድ፣ ብርድ በሉ፣ ከምዚ፣ ንቕንዕ፣ ኣጆኹም። እንታይ ኮይኑ? ኣብ ምዕራፍ 10 እንታይ ኮይኑ? ጎይታ መሪጹ ምሽ 12 ይልእኸኩም ኣለኹ ኢሎም። እንታይ ኮኑ? ለባማት እንታይ ኢልዎም? መስተውዓልቲ ወይ ከዓ ለባማት ጎርሓት ከም እንታይ? ከም ተመን ኩኑ ኢልዎም። ግርህታትካ ከም ርግቢት ኩኑ ኢልዎም። ሓቀይ ዶ? እዎ። እዚኣስ ርግቢትን ተመንን ሲ ብጣዕሚ ከባድ እያ። ክተቀራርቦም ኣይትኽእልን እያ። ግን እዚ ዓይነት ህይወት ኣለኹ ኢሎም። ኣነ ግን ኣይኮንኩን። እታ ሓንቲ ዓይነት ስተዲ ዝመስለኒ። ሓቀይ ምሽ? ከማ እንዴ? ካብታ ርግቢት ናብታ ርግቢት ገጽ ቀርብ ኣነ። ናብ ተመን ኣይቀርብን እየ። ጨፍሊቁ፣ ጨፍሊቁ ብኣጎታ ሰሪሑኒ። ግን ብድሕሪኡ እንታይ ኮነ መስለኩም? እቲ ዝኸበደ ቦታ ኣብኡ ዘሎ፣ እንተ ነብቦ ዶ ምዕራፍ 10 ኣብቲ መወዳእታ ኣከባቢ ዘሎ። እንታይ ኢልዎም? እቲ ንዓይ ክስዕብ ዝደሊስ እንታይ ግበር ኢሉ? እንታይ ኢሉ? ከብድ። ካብ 34 እንታይ ኢልዎ? ናብ ምድሪ ስንት ዕርቂ ከምጽእ ዝመጻኹ ከይመስለኩም። ሰይፊ ደኣ እምበር፣ ዕርቂ ከም ዘምጽእ ኣይመጻእኹን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻእኹ እምበር ኢሉስ፣ ንሰብ እቶም ቤተሰቡ እንታይ ክኾኑ እዮም? ጸላእቱ ክኾኑ እዮም። እቲ ካብኣይ ነብኡ ነዲኡ ዘፍቅር ንዓይ ኣይበቅዕን እዩ፣ ካባይስ ንወዱ እንዳበለ መስቀሉ ኣልዒሉ ደድሕሪ ዘይስዕብ ንዓይ ኣይበቅዕን እዩ ዝብል ክሳይ ኣሎ። ሓቀይ ዶ? ኣንብቦ ባዕልኻትኩም። እወ፣ እንታይ ማለት እዩ? ተጽዕኖ ክመጽእ ድዩ? I don't know፣ ኣመንቲ ኾንኩም፣ ናብ ክርስቶስ መጻኹም ሲ ኩሉ ቀሊል ዝነበረልኩም ሰባት ክንደይ ከም ዘለኹም ኣይፈልጥን እየ። ቀሊል ዝነበረኩም ክትህሉ ትኽእሉ ኢኹም፣ I'm sure። ምክንያቱ ምስ ዓበኹም ብፍላይ ናብ ጌታ እንተመጺኹም ጸገም የለን። ንሕና ግና፣ you know፣ ዋና ዘይብሉ ከልቢ ከማን ይኸብር ነይሩ ካብ ንሕና ዘሕለፍናዮ። ዋና ዘይብሉ ከልቢ ብጣዕሚ ይኸብር። ኣብ ዝኸድኩ ኣነስ፣ ኣብ ዝኸድኩ ቤተሰብ ኣለኒ፣ ኣብ ዝኸድኩ ኩሉስ፣ ገዝኡ ከትወኒ ዝኽእል ወላ ሓደ ሰብ ኣይነበረን። ኣብ ገዝኡ እዚ ክኣቱሲ ዝኽእል ወላ ሓደ ሰብ ኣይነበረን። ኣብቲ ዓዲ ስሕል ዝበሃል ኣብኡ ዘሎ እንዳ ሓሰር ኣብኡ ይሓድር። ንጎኻ ተሲእኻ ኸይድ። ከይበልዓላ ሰለስተ ኣርባዕተ መዓልቲ እዚኣ እንታይ እያ? ናይ ግዴታ ጾም እያ ነይራ እምበር፣ ፈቲና ኣይጸምናን ሽዑ፣ ግን ናይ ግዴታ ጾም ነይራ። ሰሪሓ ግን፣ መቸስ ኣምላኽ ይመስገን፣ ሰሪሓ። ንነብር ኣለና ክሳዕ ሕጂ። ተቃውሞ ስለ ዘሎ፣ ተቐባልነት ስለ ዘየሎ፣ ነቲ ካብ ሰማይ ዝመጸ መልእኽቲ ወይ ጸጋ ኣምላኽ ግን፣ you know what? በዚ ናይ ምድሪ ነገር ጣዕመኒ ከፍኣኒ ኣይትለውጦን ኢኻ፣ ኣይሽቀጥን እዩ። ክርስትና ጥዑም መንገዲ እዩ ዝበለ እንተ ኣሎ ኮይኑ፣ ዘን መጽሓፍ ቅዱስ ኣየንበበን። ኣየናይ ኣገልጋሊ ኣምላኽ እዩ ኩሉ ቀሊል ኮይኑሉ ዝሓለፈ? መን እዩ? ኣሎ? ያ። ኣነ ባዕለይ ብዘምጻእክዎ ሓጢኣት ይፈረድ። ኦኬ። ግን ኣምላኽ ኣባይ ብዘጸዓኖ ክስታይ ግና ንምንታይ ከምኡ ኸውን? ዋይ? ግን ከምኡ እዩ። ኣብቲ ርሑስ ከምቲ ካብ ገበሩ፣ ኣብቲ ንቑጽ ጉዳይ ከመይ ክኸውን ኢሉ ጎይታ። ስለዚ no matter what፣ ብዘየገድስ ኮምፕሮማይዝ ኣይትገብርን ኢኻ ኣብ ክርስትና። ጥዒሙካ ክዝሕል ብኢድካ ክውዒ ብማንካ ኣይትገብሮን ኢኻ። ክርስትና ብኣያ፣ በታ ዝሓዝካያ ብኣኻ ትንበር። ብሩኻተይ፣ ትሰምዑኒ ኣለኹም? እወ። በጃኻትኩም። እቲ ቃል ይብል ኣሎ፣ ኣይልወጥን እዩ። ወላ ፈፎ በሉ፣ ፈፎ፣ ፈፎ፣ ፈፎ። ከም ዝሕንቁቕ ቆልዓ ኣሎ ምሽ ፈፎ ዝብል ስሉ ስለ ዘይተገብረሉ፣ ኣነ ኸዓ ሽዑ ኣላትሞ ኣላትሞ እዩ ዝመጸኒ ንዕኡ። ወስኸሉ፣ መመሊስካ ወስኸሉ እዩ ዝመጸኒ። በኽዮ፣ ሓቀይ ከማን እንደ መሸበታ፣ ምሽ? ክሳዕ ጸግቡ። ቆልዑት ከማን ይፈትዎም እየ ብጣዕሚ፣ ግን ሕንቋት ቆልዑ ክርኢ ከለዉ ኣይፈቱን እየ። ኣይፈትዎምን እየ። I think ጎይታ እውን ዝፈትዎም እዮም። እንትበልካ ኣብ ኣዳ ተቐበሎ፣ ጎይታ ምኽንያት ኣሎ፣ መገዲ ኣለዎ። ከዕርየልካ እዩ ባዕሉ። ከዕርየልካ እዩ። እምበር ክርስቶስ ስለ ዝረኸብካ፣ እስኪ ስምዑ እንዶ፣ ኣሕዋትና ስለምንታይ እንታይ ገይሮም ኣብ ዓድና? እስኪ እንታይ ዝገበረ ኣሎ? ኣብ ራሻ፣ ኣብ ገሊኡ ዓዲ፣ ኣብ በዓል ህንዲ ዝነዱ ዘለዉ ኣሕዋት፣ ኣብ ሓዊ ይነዱ ኣለዉ። ቤተሰብ ሙሉኦም ምስ ካብ ገዝኦም ከይወጹ ብሓዊ የንድዎም። ዋይ? ክርስቶስ ጎይታ ስለ ዝበሉ ጥራሕ ክሰርቁ ይተረኽቡ፣ ክዕምፁ ይተረኽቡ፣ ክሰኽሩ ይተረኽቡ። ኣብ ሓንቲ ነገር ወላ ኣይተረኽቡን እዮም። እኳ ደኣ እሙናት ኮይኖም ንሃገርን ንህዝብን ንመንግስትን የገልግሉ። እሙናት እንድዮም። ዋይ ግን ከምኡ ኮይኑ? ክትሳገር ዘይደለካ ሓይሊ ጸላኢ ኣሎ። እንታይ ዝበልኩ? ክትሳገር ዘይደለካ ሓይሊ ጸላኢ ኣሎ። ኣስተውዕሉ። ያ፣ እሳቶም ናይ ምድሪ ነገር ገብሩ ኣለዉ፣ ኣምላኽ ከኣ ናይ ሰማይ ነገር ኣዳልዩ ይጽበ ኣሎ። ኣጆኹም። ላንጋ ላንጋ ህይወት ኣይንንበር። ክርስትና ትነብሮ እዩ። ቃሉ ኸኣ ሓቂ እዩ። ይቕረ በል እንተኢሉካ ይቕረ ትብል፣ ኪድ እንተኢሉካ ምኻድ እዩ። ኮፍ በል እንተኢሉካ ኮፍ ትብል። ኣይልወጥን። ኣብ መንጎ ተቃውሞን ተግሳጽን፣ ማለት ብግልጺ ዶ ወይስ ብሕቡእ ዝብል ሕቶ ገይረ ኣለኹ ኣብኣ። ተቃውሞ ወይ ተግሳጽሲ ብግልጺ ዶ ይኹን ወይስ ብሕቡእ ዝብል ክሳይ፣ ሕቶ ቀሪበ ኣለኹ። ከመይ ይመስለኩም? ኣብዚኣ ጳውሎስ ብግልጺ፣ ኦኬ፣ ብግልጺ ተቃወምኮ ብሎ ኣሎ። ኦኬ ዶ? Is that proper? ትክክል ድዩ? እ? የስ ይብል ኣሎ ገሊኡ ሰብ፣ ኦኬ ዶ? ገሊኡ ኸኣ ኖ ዝብል ይህሉ ዶ? ፕሮፐር ድዩ? የስ ዝብል ኣሎ? I don't know። እ? ከከም ኩነታት እስኪ ግለጸለይ እታ፣ ካብ ኩነታት እሞ ግለጻ። እ? ስለዚ ከከም ኩነታቱ ጽብቕቲ እያ፣ ኣንሰማሚዓትኒ ኣላ። ያ፣ ክትግስጽ እንተ ደኣ ኾንካ፣ ዝተበደሉ ሰባት እንተ ደኣ ኣሎ ኮይኖም፣ ብርግጽ ኣብ ቅድሚ እቶም ተበደሉ ሰባት ኢኻ ክትዛረብ ዘለካ፣ ከይኖ? ነቲ ሰብ ክትመኽሮ እንተ ኾንካ ግና፣ ክትግስጾ እንተ ደኣ ኮይኑ፣ በይኑ ግና፣ በይኑ ንገሮ። ንምንታይ ክትገብሮ? ናብ ጽቡቕ ነገር ተምጽኦ ማለት እዩ። ንሓቂ ግና ኣይተቀባጥረላ። ኦኬ፣ ክደግማ ዘላ ትክክል ትግርኛ ድያ? እስኪ ንገሩኒ እዚኣ ዘለኹ። ንሓቅስ እንታይ ትግበራ? ኣይተቀባጥረላ። ሓቅስ ሓቂ እያ። ኣይትልወጥን እያ። እዎ፣ ግን እንታይ ሃልዋ መስለኩም ምሳ? እንታይ ሃልዋ ምሳ? ዘይቲ ሃልዋ፣ ጸጋ ሃልዋ። ኣረ፣ ምክንያቱ ሓቂ እንታይ ትገብር? ትሓርድ እያ። ጸጋኻ እንታይ ትገብር? ተበሽቅጥ እያ። ክልቲኤን ተሓዊሰን ግና ሰብ ገብራኻ እየን። ኣረ፣ ኣምላኽ ባረኩም። ኦኬ? ስለዚ፣ እቲ ካልእ ዘሎኒ እንታይ? ህይወትና ከመይ ኣሎ? እቲ ምንባርናስ ከመይ ኣሎ ኣሕዋት? ጀኹም ምንባርናስ ከመይ ኣሎ? ከመይ ንነብር ኣለና? ነቲ ተባህለ ቃልሲ ኮምፕሮማይዝ ከይገበርና፣ ዋጋ ዕዳጋ ከይገበርና ዶ ንነብረሉ ኣለና? እወ። እዚ ሕቶ ክንምልሶ ንዓኹም ይህቦ፣ ገድፎ። እቶም ነገልግሎም ዘለና ሲ ብዛዕባና እንታይ ይብሉ? እንታይ ይብሉ ኣለዉ? እንታይ ይብሉ? ደቅናስ እንታይ ይብሉ? ኣይመስለካን እኮ እዩ። ከላ ኣይርድኦን እዩ ክትብል። እወይ፣ ሳይኮሎጂ ናይ ቆልዓ እሞ ኣንብቡ፣ ኣንብቡ፣ እቲ መፅሓፍቲ ኣንብብዎ እሞ ኣንብቡ። ወይ ከዓ ክላስ ውሰዱ። ናይ ካውንስሊንግ ክላስ ውሰዱ እሞ ክትርእይዎ ኢኹም፣ ፅቡቅ ጌርኩም። ማይንድ ናይ ቆልዓ ካብ ከብዲ ድዩ፣ ካብ ማህፀን ድዩ ጀሚሩ ፋስት እዩ ዴቨሎፕ ዝገብር። ኣነ እመኑኒ፣ ጤል ሳዕሪ ክትበልዕ ኢላ መፅያትኒ ህፃን ቆልዓ እየ ማለት፣ ወዲ ክንደይ 2 ዓመት ክኸውን፣ ዓመትን ገለን ክኸውን ኣይፈልጦን እየ። እታ ጤል ሳዕሪ እያ ክትበልዕ ደልያ። ኣብ ከምዚ ንእዲ ነገር እንድዩ፣ ኣብ ሳዕሪ ኣሎ ብታሕቲ፣ ንዓይ ክልስልስ ዝተባህለ ነገር መስለኒ፣ ወይ ከዓ ከይኮርኩሓኒ መስለኒ። ሕጂ እታ ጤል ትደሊ ዘላ ጤል እያ። ኣነ ኸ እንታይ ዝፈርሕ መስለኩም? እታ ጤል ክትበልዓኒ ኢለ ኡይ ይብል። እዚ ይዝክሮ፣ ኣይገርመኩም? ሳዕ እንድዙ ክዝክር ይኽእል እየ ማለት እዩ። ገሊኦም ከዓ ዝያዳ ክዝክሩ ትኽእሉ ኢኹም። ቆልዑት ዝዘርኣናሎም ዘቐምጡ ወይ ከዓ ዘዋህልሉ ስፖንጅ እዮም። በቃ ኣብ ቅድሚኦም ከመይ ንመላለስ ኣለና? ሰብኡት ኮይንና ምስ ኣዲኦም እንታይ ንብል ኣለና? ኣብ ቅድሚኦም ኣይመስልን እዩ። ኣይመስለናን እኮ፣ ሕርቃንና ነውፅእ። ንስኺ! ኣበርቲያልኩም ዶ? እ? እዚ ና ሒዛ ሓብትና፣ ያ። ከምኡ ዝገብሩ ገለን ሰብኡት። ኣምላኽ ምሕረት ይግበረልኩም። ትማሊ ካብ ሓደ ዓዲ ተደዊሉለይ ሲ፣ ኣንታ ዝገብረኒ እኮ ትብለኒ እዛ ሰበይቲ። ኣነ እኮ ፈጥፈጥ እየ ዝብል ዘለኹ ትብለኒ። ደሓር ኣነ ከዓ ወክ እንዳገበርኩ ብዙሕ ሰማዕና እየ ትብለኒ። ሰዓታት ገለ ሰሚዐ እያ። እንታይ እሞ ክንገብርልክን ኢኻ? ካልእ እንታይ እሞ ክንገብርልክን ኢኻ? ከምኡ እዩ። ኣምላኽ ርዳእና። ከምኡ ዝገብራ ከዓ ኣንስቲ ኣለዋ። ሰብኡት ጥራሕ ኣይኮኑን ከምኡ ዝገብሩ። ኣምላኽ ፈውስክን፣ ኣምላኽ ፈውስኩም። ያ፣ መድሃኒት የብሉን እዚ። ንጎድእ ኣለና። ነቶም ንመርሖም ዘለናስ ንጎድኦም ኢና ዘለና። በጃኻትኩም፣ በጃኻትኩም። ኢልናስ፣ ህድእ ኢልናስ ነሕልፋ እታ ግዜ። ያ፣ ደሓር ቀስ ኢልካ ተሃናኮት ተደሊኻ። ደሓር ነቲ ንብሎስ ንገብሮ ዶ ኣለና? እታ ዓባይ በጊዕ ሕያው ታሕታ ትገብር ትጠፍእ ዝብል። ኣምላኽ ርድኣና። ብኢየሱስ ክርስቶስ ስም ቃልካ ይንገር ኣሎ። ንስኻ እትነግሮ ቃል ግና እግዚኣብሔር ሕያው እዩ እሞ ካባኻ ይኹነልና። እግዚኣብሔር ኣቦይ፣ እዚ ህዝቢ እዚ ይፈወስ። ምድሓንካ ይኹነሉ። ምጥዓ ይኹነሉ። ምስሳን ይኹነሉ። ብኩሉ እግዚኣብሔር ኣቦየ ንስኻ ደግፍ ንህዝብኻ። ኣቦየ ጎዲሉኒ ዝብል ኩሉ እግዚኣብሔር ኣምላኸ ትመልእ ኣምላኽ ንስኻ ኢኻ። ንስኻስ እግዚኣብሔር ኣምላኸ ነቶም ዝሰኣኑስ ኣቦ ኢኻ። ክትበጽሕ ይጽሊ ኣለኹ ኢየሱስ ክርስቶስ ስም። እግዚኣብሔር ኣቦይ ስለ ዝነበረና ግዜ ተባረኽ። ምሕረትካ እዩ ኣብዚ በጺሑና። ብምሕረትካ ከዓ እግዚኣብሔር ኣምላኸ ንምካሕ ኣለና። ምክንያቱ እቲ ምካሕ እቲ እግዚኣብሔር መካሕ ጽሑፍ እዩ። ስለ ዘረዳእኻና ተመስገን። ከምዚ ኣምሰለ ሕብሪ ስለ ዝሃብካና ተመስገን። ኣሰስነና፣ ኣዕብየና፣ ኣግፋሓና። ንደቅና እውን ከምኡ እግዚኣብሔር ኣምላኸ ከምኡ ግበረሎም። ጽድቅን ሓቅን ኣባና ይግዛእ ይንገስ። ብኢየሱስ ክርስቶስ ስም።